ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መንግስቲ ኢትዮጵያን ወሃብቲ ረድኤት መሻርክቱን በተደጋጋሚ ክቐርብ ዝጸንሐ ክስታት ስርቅን ብልሽው አጠቃቅማን ቀረባት ረድኤት ዘጽሪ ሓባራዊ ቴክኒካዊ ምርማሪ ኮሚቴ ከም ዘቕሙ ተሓቢሩ። ወሃቢት ቃል መንግስቲ ኢትዮጵያ ሰላማዊት ካሳ በቀዳም 24 ሰነ ኣብ ዝሃበቶ ጋዜጣዊ መግለጺ እቲ ኮሚቴ ንኹልቲ ከም በዓል ፕሮግራም መግቢ ውድብ ሕብራት ሃገራት ዝኣመሰሉ መሻርክቲ ኢትዮጵያውያን ህጡፅ ሓገዛት ኣብ ዝጽበይሉ ዘለዉ ወቕቲ ንኽወፁ ዝገበረ ዘይሕጋዊ ተግባራት ከም ዘጻሪ ኣፍሊጣ። ሰላማዊት በመቐጻል እቲ ዝቆመ ሓባራዊ ኮሚቴ ብኮሚሽን ምምራሕ ስግኣታት ሓደጋ ኢትዮጵያ ከም ዝምእዘንን እቲ ኮሚሽን ስርሑ ካብ ዝጅምር ፍረ ዘለዎ ዘተታት ኣካይዱ ምህላው እውን ኣፍሊጣ። ኣብ ኢትዮጵያ ኣብዚ ሕጂ እዋን ልዕሊ 20 ሚልዮን ዝኸውን ህዝቢ ብሰንኪ ኩናትን ደርቅን ዘስዓቦ ሽግራት ተጸባይ ህጡፅ ረድኤት ኮይኑ ከም ዘሎ ይግለጽ። ይኹን እምበር ብሰንኪ ኣብቲ ሃገር ዝተረኣየ ስርቅን ምጥፍፋእን ረድኤት ፕሮግራም መግቢ ውድብ ሕብራት ሃገራት ኣብ ዝሓለፈ ወርሒ ኣብቲ ሃገር ዝገብሮ ዝነበረ ንጥፈታት ደው ከብል ምውሳኑ ይዝከር። ኣብ ሱዳን በቀዳም 24 ሰነ ዳግም ብዝለዓለ ደረጃ ኣብ ዝቐጸለ ግጭት ሓይልታት ፈጣን ረድኤት ክሰራታት ከም ዝወረዶም ተገሊጹ። ንዓይኒ መሰኻክር ካብ ከተማ ካርቱም ብዝሃብዎ ሓበሬታ በቀዳም ኣብ መንጎ ሓይልታት ፈጣን ረድኤትን ሰራዊት ሱዳንን ከቢድ ምልውዋጥ ተኩሲ ከም ዝወዓለን ነፈርቲ ኩናት መንግስቲ ሱዳን ኣብ ከተማ ካርቱም ከም ዝደብደባን ተሓቢሩ። ወተሃደራውያን ምንጭታት መንግስቲ ሱዳን ኣብ ዝሃብዎ ሓበሬታ ሓይልታት ፈጣን ረድኤት ኣብ ደቡባዊ ከተማ ካርቱም ኣብ ዝርከብ ቤት ጽሕፈት ምክልኻል ዝፈነውዎ መጥቃዕቲ እቲ ሰራዊት ከም ዘፍሸሎ ሓቢሮም። ሓይልታት ፈጣን ረድኤት ዛጊት ነዚ መጥቃዕቲ ኣመልኪቶም ዝሃብዎ ሓበሬታ የለን። ኣብ መንጎ ብጀነራል መሐመድ ሓምዳን ደጓሎን ዝምርሑ ሓይልታት ፈጣን ረድኤትን ጀነራል መሐመድ አልቡርሃን ዝመርሖ ሰራዊት ሱዳንን ኣብ ሚያዝያ ዝተወልዐ ግጭት ኣብቲ ሃገር ብርክት ዝበለ ሰብኣውን ንዋታውን ክሳራታት የውርድ ከም ዘሎ ይግለጽ። ይኹን እምበር ብኣህጉራውያን ኣሸማገልቲ ዝተወስደ ፈተነታትን ዝተበጽሐ ስምዓት ምቁራጽ ተኹስን ብተደጋጋሚ ግዜ ጥሓስ ምህላው ይፍለጥ። ኣብ ሶማል ኣብ መንጎ ሰራዊት ምክልኻልን ዞባውያን ዕጡቃትን ኣብ ከተማ ባርወብ ዝተወልዐ ግጭት ብርክት ዝበሉ ወተሃደራት ሞይቶም። ሚኒስተር ምክልኻል ሶማል ዓብድቃድር መሐመድ ኑር ኣብ መንጎ ሰራዊት ሃገርን ሓይልታት ጸጥታ ዞባታትን ዝግበር ተኩሲ ናብ ሲቪላውያን ጉድኣት ከየብጽሕ ብህፁፅ ደው ክብል ጸዊዑ። ሰራዊቱ ኣተኩርኡ ናብ ካልኣይ መድረኽ ስርሒታት ኣንጻር ኣልሸባብ ክገብር ዘዘኻኸረ እቲ ሚኒስተር ብገንዘብ ዜጋታት ዝተዓደገ ንመጥፍእ ዜጋታት ክጥቀምሉ ከም ዘይብሎም ተማሕጺኑ። ኣብቲ በቀዳም 24 ሰነ ዝተወልዐ ግጭት ወተሃደራዊ ሰራዊት ምክልኻል ሶማል ዝርከብዎም 10 ሰባት ከም ዝተቐትሉ ዝሕበር። ወተሃደራት ሶማልን ሓይልታት ጸጥታ ዞባ ደቡባዊ ምዕራብን ኣንጻር ኣልሸባብ ኣብ ዝተኻየደ ወፍሪ ሓቢሮም ዕውት ስርሒታት ከም ዘካየዱ ይንገር። ኣብ መወዳእታ ናይዚ ዓመት ሙሉእ ብሙሉእ ካብቲ ሃገር ንዝወፅእ ወተሃደራዊ ልኡኽ ኣፍሪቃዊ ሕብረት ተኪኡ ጸጥታ ሶማል ከውሕዝ ትፅቢት ዝግበረሉ ሰራዊት ሶማልን ዞባውያን ማሕበራት ጸጥታን ኣብ መንጎኦም ዝፍጠር ግጭታት ነቲ ኣንጻር ኣልሸባብ ዘካይድዎ ዘለዉ ዕውት ወፍርታት ብኣሉታ ከይጸሉ ስቃት ፈጢሩ ይርከብ። ከሻኒ ጸብሒ ፕሬዚደንት ቭላድሚር ፑቲን ብዝነበረ የብግኒ ፕሪጎዥኒ ዝምርሑ ሓይልታት ዋግነር ናብ ርእሰ ከተማ ሞስኮ ጀሚሮሞ ዝነበሩ ጉዕዞ ደው ከም ዘበልዎ ተገሊጹ። ፕሪጎዥኒ ነዚ ስጉምቲ ዝወሰደ ድሕሪቲ ፕሬዚደንት ቤላሩስ ኣሌክሳንደር ሉካሼንኮ ዝተገብረ ሽምግልና ምዃኑ ተሓቢሩ። መራሒ ዕሱብ ጉጅለ ዋግነር ግሪጎዥኒ ሰራዊቱ ናብ ቤላሩስ ኣትዩ ክዕቆብን ኣብ ልዕሊኡን ሰራዊቱን ዝቐረበ ክስታት ክስረዝን ብዝተኣተወሉ መብፅዓ መሰረት እዩ ነቲ ናብ ከተማ ሞስኮ ዝጀመሮ ወፍሪ ደው ብምባል ተመሊሱ። ሩስያ ኣንጻር ዩክሬን ኣብ ተካይዶ ዘላ ኩናት መሪሕ ተራ ክጻወት ዝጸንሐ ብዋግነር ዝፍለጥ ዕሱብ ጉጅለ ዝመርሕ በዓል ጸጋ ግሪጎዥኒ ምስ ወተሃደራውያን ሓለፍቲ ሩስያ ክቃዶ ከም ዘይጸንሐ እዩ ዝግለጽ። ወተሃደራውያን ኣዘዝቲ ሩስያ ንሰራዊቱ ከም መስሓሊ ጥይት ክጥቀምሎም ምጽንሖም ዝገልጽ ፕሪጎዥኒ ወተሃደራቱ እውን ብሕፅረት ኣጽዋር ክሽገሩ ምጽንሖም ይጠቅስ። ኣብ ዝሓለፈ ወርሒ ንወተሃደራውያን ኣዘዝቲ ሩስያ ብቑሉዕ ክዝልፍን ከፈራርህን ዝኸረመ እቲ መራሒ ዕሱብ ጉጅለ ንወተሃደራውያን ኣዘዝቲ ሩስያ ብሓይሊ ከኣልዮሜ ብምባል ብቀዳም 24 ሰነ ሰራዊቱ ናብ ሩስያ ኣውፊሩ ንከተማ ሮስቶቭ ኦንዶን ምቁፅጻሩን ኣንፈቱ ናብ ከተማ ሞስኮ ብምቕናዕ ካብታ ከተማ 500 ኪሎ ሜትር ርሕቀት ምብፅሑን ይግለጽ። ነዚ ስዒቡ ሰራዊት ሩስያ ኣብ ልዕልቶም ሓይልታት ናይ ኣየር መጥቃዕትታት ብምፍጻም ኣብ ሴንት ፒተርስበርግ ዝርከብ ቀንዲ ቤት ጽሕፈቶም ክቆጻጸርን ከሎ ከተማ ሞስኮ ብወተሃደራት ተኸይባ ኣብ ትሕቲ ከቢድ ሓለዋ ከም ዝወዓለት ይንገር። ፕሬዚደንት ቭላድሚር ፑቲን ብቀዳም ንኮነ እቲ ተግባር ክሕደት ክብል ድሕሪ ምግላጹን ኣብ ልዕሊ እቲ ሰራዊት ከቢድ ስጉምቲ ከም ዝወስድ ድሕሪ ምጥንቃቑን ነቲ ኩነታት ንምህዳእ ፕሬዚደንት ኣሌክሳንደር ሉካሼንኮ ብዝወሰዶ ተበግሶ ሓይልታት ዋግነር ናብ ቤላሩስ ክኣትዉ ምጅማሮም ይግለጽ ኣሎ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን